ንልቦና። ኣብ ዘለኹም ብምዃን ናይ ወትሩ ተኸታተልቲ መደብና ዝኾንኩም ዝኸበርኩምን ዝኸበርክንን ሰማዕትና ከመይ ትኾኑ? ሰላምን ጥዕናን ንኣኻትኩም ይኹን እናበልና ናይ ሎሚ ትሕዝቶ መደብ ንልቦና ሒዝናልኩም ቀሪብና ኣለና። ከም መእተዊ መደብና ንክኸውን ድማ ብዛዕባ 1 ሚያዝያ ዝገልጽ ሓቅታት ገለ ክንብል ኢና። ንሱ ኸኣ ኣይትስሕትዎ እንትኾኑ ንዝያዳ ትሕዝትኡ ግና እንታይ ኣብ ሎን ድዩ ዝሰርሕ? ጸወታ? ናይ ምንታይ ጸወታ? ኣበይ? ኣስመራ? ብኣይ ትጻወቱ? ሎሚ 1 ሚያዝያ እዩ። ማለት መዓልቲ ሓሶት። ኣስመራ፣ ቆልዓ ዲኻ? ኖ፣ በስመ ዓርከይ ንጻወት። ሓደ ብጻይካ ኣብ ግንባርካ ፈጸጋ ወጺኣትካ ኣላ ክትሪኣ ትደሊ ዲኻ እንተ ዝብለካ፣ ብዘይ ዝኾነ ሓገዝ ወይ መረጼን ክትሪኣ እንተፈቲንካ፣ ብጻይካ የዐሽወካ ኣሎ ማለት እዩ። ከምዚ ዓይነት ጸወታ ብዙሕ ግዜ ኣብ ባሕቲ ሚያዝያ እዩ ዝዝውተር። ነቲ ብሓሶት ዘታለልካዮ ሰብ ድማ ዓሻ ትብሎ። ኣብ ኣሜሪካ ኣብ ባሕቲ ሚያዝያ ብሓሶት ዝታለሉ ሰባት ፉል ተባሂሎም ይጽውዑ። ኣብ ዓዲ እንግሊዝ ድማ ኖዲ ይበሃሉ። ኣብ ዓዲ እንግሊዝ ከምዚ ዓይነት ጸወታ ክሳብ ፍርቂ መዓልቲ እዩ ዝዝውተር። ድሕሪ ፍርቂ መዓልቲ ንሰባት ከተዕሹ እንተፈቲንካ ግና ከማኻ ዝበለ መታለሊ መደናገሪ ኣይረኣናን ተባሂልካ ትጽረፍ። ኣብ ፈረንሳ ንብጻይካ ሓሲኻ እንተታሊልካዮ ፖርሰን ዲ ኣቭሪል ዝብል መጸውዒ ትህቦ። ትርጉሙ ድማ ዓሳ ሚያዝያ ማለት እዩ። ስለምንታይ ግን ዓሳ ሚያዝያ? ነዚ ዝምልከት ንጹር ሓበሬታ እኳ እንተዘየለ፣ ኣብ ሚያዝያ ዓሳ ብቐሊሉ ስለ ዝግፈፍ ከይኮነ ከም ዘይተርፍ ግና ፈረንሳውያን ግምታቶም ይህቡ። ኣብ ፈረንሳ ኣብ ባሕቲ ሚያዝያ ብምስሊ ዓሳ ዝተዳለወ ቸኮላታ ምብላዕ ዝውቱር እዩ። እታ መዓልቲ መዓልቲ ሓሶት ከም ምዃና ድማ ከም መዘኻኸሪ ይጥቀምሉ። መዓልቲ ሓሶት ግን ብኸመይ መጺኡ? መዓስ ከ ተጀሚሩ? ስለምንታይ ሞባይልካ ዓጺኻ? መዓልቲ ሓሶት ንመጀመርታ ግዜ ቅድሚ 400 ዓመት ኣብ ፈረንሳ ተጀሚሩ። ኣብቲ እዋን እቲ ሓድሽ ዓመት ኣብ መጋቢት 25 እዩ ዝበዓል ነይሩ። ክሳብ ባሕቲ ሚያዝያ ድማ ሰባት ንሓድሽ ዓመት ይገልጹ እዮም ዝብልዎም ህያባት ይለዋወጡ ነበሩ። ድሒሮም ፈረንሳውያን ሓድሽ ዓመት ኣብ ክንዲ ኣብ መጋቢት 25 ኣብ ባሕቲ ጥሪ ከብዕልዋ ጀመሩ። ይኹን እምበር እቲ ለውጢ ኣብ መላእ እታ ሃገር ስለ ዘየስፋሕፍሐ ሓድሽ ዓመት ካብ መጋቢት 25 ክሳብ ሚያዝያ 1 ኣብ ዘሎ መዓልትታት ምብዓል ዝቐጸልዎ ፈረንሳውያን ውሑዳት ኣይኮኑን። እቶም ሓድሽ ዓመት ኣብ ወርሒ ጥሪ ከብዕሉ ዝጀመሩ ሰባት ነቶም ገና ኣብ ሚያዝያ 1 ዘብዕሉ ዝነበሩ ዓያሹ ኢሎም ክላገጹሎም ጀመሩ። ብኸምዚ ኸኣ መዓልቲ ሓሶት ተወሊዳ። ኣብ ባሕቲ ሚያዝያ ንሰባት ናይ ምትዕሽሻው ልምዲ ኣብ ፈረንሳ እናገነነ መጺኡ። ብዙሕ ከይደንጎየ ድማ ኣብ መላእ ኤውሮጳ ተኣታትዩ። ከምኡ እናበለ ኸኣ ኣብ መላእ ዓለም ስለ ዘስፋሕፍሐ ባሕቲ ሚያዝያ መዓልቲ ሓሶት ክትከውን ብወግዒ ተረጒሓ። በኻይት፣ በኻይት፣ በኻይት። ክገርመካ ኣስሚዓከይ ከመይ ኣደንጊጻትኒ መስለካ? ኣመይ ኮንኩ? መዓልቲ ሓሶት እዩ። መዓልቲ ሓቂ ከሎ። ካብዚ ኣርእስቲ ከይወጻና እምበኣር፣ ክቡራትን ክቡራን ሰማዕትና፣ ሓሶት ዝብል ኣርእስቲና ከነስዕበልኩም። ሓሳዊ ኣዳራሽ ገዛ መዕነዊ። ሓሳዊ ቆርበትን እንዳሓደረ ፈኩስ። ሓሳዊ ቆርበትን እንዳሓደረ ፈኩስ። ክሕረድ ኣለዎ ሰብኣይ ካብ ዘዋቕስ። መቸም ሓሶት ብዙሕ እዩ ዓይነቱ። ብስነ ልቦናዊ መንገዲ ንሓደ ሰብ ዘይኮነ ክትነግሮ እንከለኻ ሓሶት ወይ ምትላል ተባሂሉ ይጥቀስ። ኣብ መዓልታዊ ህይወትና ከይሓሰና ዝወዓልናላ መዓልቲ ሓሊፋ ኣይትፈልጥን። ይዕበ ይንኣስ ናይ ደረጃ ፍልልይ ይሃሉ ኣይሃሉ ብዘየገድስ። ኣብ ግምት ከነእትዎ ዝግብኣና ኩሉ ግዜ ሓቂ ምዝራብ ንዝምድናታትና ምስ ሰባት ብኣሉታ ክጸልዎ ከም ዝኽእል ምግንዛብ የድሊ። ይኹን ደኣ እምበር ዘይቅቡላት ሓሶታት ከም ዘለዉ ግን ዘይምዝንጋዕ። ንኣብነት ኣብ ናይ ፖሊስ መርመራ ዝወሃብ ግጉይ ሓበሬታ። ብስነ ልቦናዊ መንገዲ ሓሶት ብሰለስተ መንገዲ ክፍለጥ ይከኣል። ብቓላት ኣልቦ ምልክታት ማለት ምንቅስቓስ ሰብነት፣ ፍሽኽታ፣ ምግጥጣም ዓይኒ፣ ድምጺ ወዘተ። ትሕዝቶ ናይቲ ዝዝረብ ዘረባ፣ ስነ ተግባራዊ መልሰ ተግባር ማለት ጸቕጢ ደም፣ ትርግታ ልቢ፣ ምርሃጽ ወዘተ። እዚ ኮይኑ ግን 100 ካብ 100 ኣተኣማማኒ ማለት ኣይኮነን። ብስነ ልቦና ሓሶት ዝተፈላለዩ ትርጉማት ተዋሂብዎ እዩ። ብሓፈሻ ንሰባት ኮነ ኢልካ ዘይኮነ ነገር ከተእምን ምፍታን ተባሂሉ ክግለጽ ይከኣል። ሓሶት ብቓላት ጥራይ ኣይጥቀስን። ንኣብነት ሓደ ተጻዋታይ ዘይተሰብረ እንከሎ ንዳኛ ከታልል ዝገብሮ ምዕልባጥ፣ ከፈልቲ ግብሪ ምንጪ ኣታዊኦም ሓቢኦም ከቕርቡ እንከለዉ ነብሱ ዝኸኣለ ምሕሳው እዩ። ነብሰ ምሕሳው እውን ንባዕሉ ምሕሳው ኮይኑ ሰባት ንነብሶም የታልሉ ወይ የዐሽዉ። መዓሩ ግዳ ዘይብርብር፣ ካብ ከይደቀሰ ዝሓድር፣ ምስ ሓፋሽ ኮይኑ ዘይብርኩት፣ ክሳብ መን ይታኸሩ ጉድ ሓሳዊ፣ ኣዳራሽ ገዛ መዕነዊ። ዓይነታት ሓሶት። ቀዳማይ፣ ውጹእ ሓሶት። ከም ኣብነት ኣብ ሞባይል ቴሌፎን ኣስመራ እንከለኻ መንደፈራ ኣለኹ ከም ምባል። ካልኣይ፣ ተጋንኖ። ንኣብነት ብልቢ ዘይኮነ ካብ ተሓታትነት ንምድሓን ጣዕሳ ምርኣይ። ሳልሳይ፣ ሕቡእ ሓሶት። ንኣብነት ካብ ግብሪ ወይ ቀረጽ ነጻ ንምዃን ብቑዕ ዝርዝራት ምሕባእ። ሰባት ግን ንምንታይ ይሕስዉ? ሓሳዊ ኣዳራሽ ገዛ መዕነዊ። ሓሳዊ ቆርበትን። ቀዳማይ፣ ውልቃዊ ጥቕምኻ ንምሕላው። ንኣብነት ኣመልከትቲ ስራሕ ንዘለዎም ናይ ትምህርትን ስራሕን ብቕዓት ኣጋኒኖም ምቕራብ። ካብ መቕጻዕቲ ንምድሓን። ከም ኣብነት ቆልዑ ካብ መቕጻዕቲ ንምድሓን ጌጋ ገይሮም እንከለዉ ኣይገበርኩን ምባል። ነብስኻ ንምክልኻልን ኣብ ሰባት ኣወንታዊ ጦብላሕታ ንምርካብን። ከም ኣብነት ናይ ኣሜሪካ ፕሬዚደንት ነበር ቢል ክሊንቶን ምስ ሞኒካ ሉዊንስኪ ዝነበሮ ጉዳይ ክሳብ መጨረሽታ ኣሉ ምባሉ ነቲ ዘለዎን ዝነበሮን ክብሪ ንምሕላው ዝዓለመ እዩ ነይሩ። እዞም ኣብ ላዕሊ ዝጠቐስናዮም ምኽንያታት ንነብስና ዝዓለመ ኮይኖም ውልቃዊ ረብሓና ንምሕላውን ብሰባት መታን ብጽቡቕ ክንረአ ንገብሮ እዩ። ንኻልኦት ጽቡቕ ክረኣዩን ንረብሓ ካልኦትን ኢልካ ዝግበር። እዚ ምናልባት ምሳኻ ዝያዳ ቅርበት ንዘለዎም ሰባት ከተድሕን፣ ክትጥቀም ወዘተ ኢልካ ዝግበር ኮይኑ ንኻልኦት ዝዓለመ ኸኣ ይበሃል። ማሕበራዊ ዝምድና ንምቕዳም ኢልካ እውን ይሕሶ እዩ። ኩሉ ግዜ ሓቂ ምዝራብ ንማሕበራዊ ዝምድና ክሃስዮ ዝኽእለሉ መንገዲ ከም ዘሎ ምስትብሃል። ንኣብነት ንበዓልቲ ቤትካ መግቢ ክደስ ኣይበለንን ምባል፣ ዘምጻኻለይ ህያብ ደስ ኣይበለንን ወዘተ ገለ ካብቶም ንዝምድናና ኩርኳሕ ዝፈጥሩ ርእይቶታት እዮም። እዚ ኩሉ ተገዲሰ ሰሪሐስ፣ እዚ ኩሉ ብሂገ ኣምጺኤልካስ ዝብሉ ቂምታ ሓዘል ስምዒት ነማዕብል እሞ ነቲ ዝምድናና ብኣሉታ ክጸልዎ ይኽእል። ኣብ ዝምድናና ብዙሕ ግዜ ምምጓስ ንፈቱ ኢና። እቲ ምኽንያት ሕድሕዳዊ ዝምድናና መታን ክንሕሉ። ሓሶት ግን ከኣ ሞጎታዊ ርእይቶ ንሓድሕድ ዝምድናና መታን ከትርር ንጥቀም ኢና። ብሓሶት ንኻልኦት ኣሐጒሶም ነብሶም ዘሐጉሱ ከም ዘለዉ ምግንዛብ የድሊ። እዚ ምናልባት ርክባት ድሩቓትን ምትፍናን ዝበዝሖም ምስ ዝኾኑ ብሓሶት ከተፍክሶም ይከኣል ዝብል እምንቶ ኣሎ። ንኣብነት ሓሲኻ ምትዕራቕ፣ ክትገብሮን ክትበጽሖን ዘይከኣልካ ነገራት ኣብ ናይ ሕልሚ ዓለም የእትወካ እሞ ከም ዝበጻሕካዮን ዝገበርካዮን ኮንካ ትቐርብ። እዚ ምስ ነብሰ ምትእምማን ምጥፋእ ተኣሳሲሩ ዝረአ ጉዳይ እዩ። ንኣብነት ናይ ዶክትሬት ማዕርግ ወርትግ ኣብ ሕልምኻ ነይሩ ክኸውን ይኽእል። እንተኾነ ብዝተፈላለዩ ምኽንያታት ኣይበጻሕካዮን። ምስ ሰባት ቀሪብካ ዝገበርካዮን ዘይገበርካዮን ነብሰ ናእዳ ዝበዝሖ ዘረባታት ክትዝርዝር እንከለኻ፣ ንኣብነት ኣነ እኮ ዶክተር እከለ እየ፣ እታ ካልእ ኣየናይ ማሳ ወቒዓ ዶ ረኺባቶ እያ እናበልካ ነብስኻ ተተዓባብያ። ደረጃ ሓሶት ምስ ካልኦት ክንዛረበሉን ከይንዛረበሉን ይውስነና እዩ። ፎኪስ ሓሶት ካባና ርሕቕ ንዝበሉ ሰባት ዝያዳ ንጥቀመሉ። ምኽንያቱ ንሕሱ ከም ዘለና ክፈልጡ ግዜ ስለ ዝወስደሎም። ረዚን ሓሶት ከኣ መብዛሕትኡ ግዜ ምስ ዝያዳ ዝቐርቡና ሰባት ነዘውትሮ። ምኽንያቱ ዝምድናና ንምሕላውን ንምውሓስን። ንኣብነት ምስ ካልእ ሰብ ሕቡእ ጉዳይ ዘለዎ ወይ ዘለዋ በዓል ወይ በዓልቲ ሓዳር፣ ዝኸበርካ ዝኸበርኪ በዓል ወይ በዓልቲ ቤተይ፣ ኣብ ልዕሌኻ ወይ ኣብ ልዕሌኺ ሓጢኣት ፈጺመ እሞ ይቕረ በለለይ ወይ በልለይ ኢልና ሕቡእ ጉዳይና እንተዘርዚርና ሓዳር ኣብ ሓደጋ ከውድቕ ይኽእል እዩ። ሓሳዊ ኣዳራሽ ገዛና መዕነዊ፣ ሓሳዊ ንኣዳራሽ ገዛ መዕነዊ፣ ሓሳዊ ንኣዳራሽ ገዛ መዕነዊ። መምህር ኤርምያስ ሰሎሙን ኣብ ዝጸሓፋ መጽሓፍ ጽባሕ ነብሰ ምሕየሻ ካብ ትሕቲ ዝብል ኣርእስቲ፣ ሓፍ ንኽትብል ጸዓት የድልየካ፣ ዘልሓጥ ንኽትብል ግና ሕልናኻ ምዕራብ ኣኻሊ እዩ ዝብል ንኡስ ኣርእስቲ ዝሰፍሐ ትሕዝቶ ኣብ ናይ ሎሚ መደብኩም መደብ ንልቦና እዩ። ዝኸበርኩምን ዝኸበርክንን ሰማዕትና ብጽሞና ክትከታተሉና ኸኣ ዳግማይ ልባዊ ዕድሜና ነቕርብ። ሓፍ ንኽትብል ጸዓት የድልየካ፣ ዘልሓጥ ንኽትብል ግና ሕልናኻ ምዕራብ ኣኻሊ እዩ። ንሳቶም እኮ ሎሚ ትገብርዮ ዘለኺ ዘይኮነ ጽባሕ ትኾንዮ እዮም ዝረኣዮም ዘሎ። ገለ ነገር ክትገብር ክትፍትን እንከለኻ ምዃን ድማ ክኣብየካ እንተ ደኣ ጀሚሩ፣ ንሱዩ እቲ ቀንዲ ምንጪ ዓወት። ምኽንያቱ እቲ ልሙድ ነገር፣ እቲ እኳ ኩሉ ሰብ ዝኽእሎ ትገብር እንተ ትህሉ፣ ምዃን ኣይምኣበየካን። ገለ ፍሉይ ነገር ትፍትን ስለ ዘለኻ ግና ነገራት ምዃን ይኣብዩኻ ኣለዉ። ምኽንያቱ ኣብ ዙርያ ልሙድ ነገር ሓድሽ ነገር ክትገብር ትፍትን እንተለኻ፣ ሰቡን ባህሪኡን መሬትን ነገራቱን እንተተጻብኡኻ ፍጹም ዘገርም ነገር ኣይኮነን። እቲ ባህሪ እውን እኮ ብኸምኡን ንኸምኡን እዩ ፈጢሩና። ካብ ስሕበት መሬት ጀሚርካ ማዕበል ባሕሪ ኣኸቲልካ ካልእ ኣዝዩ ብዙሕ ነገራት ምንቅስቓስ ካብኡ ናብኡ ኸኣ ንላዕሊ ክብ ምባል ከቢድ ከም ዝኸውን እዮም ገይሮሞ። ሮኬታት ካብ መሬት ናብ ህዋ ክውንጨፉ እንከለዉ ንኣድማስ ብብልሒ ኣፎም እዮም ዝሰናጥቕዎ። ነፋሪት እውን ነቲ ዘፍርሕን ዘይከኣል ዝመስልን ጉዕዞ ሰማያት ብብልሒ ኣፋያ እትስንጥቖ። ኣንጻር ስሕበት መሬት ዘጓዕዛ ጥበባትን ቅርጽታትን እውን ተማሂዙላ። ኩለንትናኣ ንዑፍ መሲላ ማዕረ ዑፍ ንሰማያት ክትዕንድረሉ ክኢላ እያ። ዑፍሲ እኮ ተፈጥሮ ዝዓደላ ቅርጽን ኣቃውማን እዩ ኣብቲ ግዝኣታ ዝኾነ ሰማያት ከም ባህታኣ ክትዕንድር ዘኽእላ። ወዲ ሰብ ግና ኣእምሮኡ ልዕሊ እቲ እንፈልጦን እንግምቶን ስለ ዝኾነ ኣንጻር ባህሪ ተጓዒዙ ነታ ብዙሕ ክብደት እትውንን ነፋሪት ኣብ ሰማያት ኣዕሲልዋ። መርከብ እውን ኣብቲ ማዕበላት ውቅያኖስን ባሕርን ብብልሕያ ትጓዓዝ። እምበር ኣብቲ ዓቕልኻ ዘጽብብ ማያት ደኣ ብዘይካ ዓሳ መን ከም ባህትኡ ክዕንድር ምኸኣለ? እንተኾነ ነዚ እውን እታ መርከብ ኣፋ ኣብሊሓ ነቲ ማያት ትጨዶ። ደው ንኸይትብል ድማ ብብልሒ ኣእምሮ ወዲ ሰብ እተሰርሐ ሞተረታትን ካልእ ጋላሂ ማይ መሳርሒታትን ተሰኹዒላ። ኣብ ባሕሪ ድማ ዓርሞሸሻት ዝኾና መራኽብ ማዕረቶም ደቀቕቲ ዓሳታት ከም ድላየን ይሕምበባ ኣለዋ። እዚ ኩሉ ዘርእየና ነገር እንተለዎ፣ ብልሒ ማለት እቲ ዝረአን ዘይረአን ንዝኾነ ብድሆ ንምስዓር ማዕረ ክንደይ ሓይሊ ከም ዘለዎ እዩ። ገለ ካብቲ ዓለም ተርእዮ ዘላ ምዕባለ ኪኖ ምድንጻው ሓሊፉ ክርድኣና እውን ይኽእል የለን። ድቅስ ኢልና ምስ ተንሳእና ሓድሽ ነገር ንርኢ ኣለና። ንሕናኸ ድቅስ ኢልና ምስ ተንሳእና እንታይ ለውጢ ነርኢ ኣለና? ሓደ ካብቲ ዕብየት ንኸነርኢ ዝዓግተና ረቋሒታት ብድሆታትን ተጻብኦታትን እዩ። ጭሩ ብዓቕማ ብብርዒ ስገም ትሕጎም ከም ዝበሃል፣ ኩልና በብዓቕምና ብድሆታት፣ ጸገማትን ተጻብኦታትን ኣለውና። ውልቃዊ ኩነታትና ኣብ ግምት ብምእታው ድማ ብድሆታትና ገሊኦም ዓቕምና፣ ገሊኦም ድማ ልዕሊ ዓቕምናን ክኾኑ ይኽእሉ። ምኽንያቱ ንሓደ ሰብ ክንዲ እምባ ዝኾነ ሽግር ንኻልእ ሰብ ክንዲ ፍረ ኣድሪ እኳ ከይከውን ይኽእል እዩ። ቀደም ደቂ ሰብ ብተዛማዲ ኣብ ትሕት ዝበለን ተመሳሳልን ደረጃ ንቕሓት ስለ ዝነበሩ፣ ዳርጋ ኩሎም ተመሳሳሊ ብድሆታት ነይርዎም ይኸውን። ምኽንያቱ እቶም ፍሉያት ዝበሃሉ ሰባት ውሑዳት እዮም ነይሮም። ሎሚ ግና ኣዝዮም ብዙሓት ብብልሕን ብምዕባለን ንቕድሚት ክውንጨፉ እንከለዉ፣ ኣዝዮም ብዙሓት ድማ ገና ደው ኢሎም ወይ እውን ንድሕሪት ይጉተቱ ኣለዉ። ሎሚ ዓቕሚ ዘይምህላው ጥራይ ኣይኮነን ገለ ነገር ንኸይትገብር ዝዓግተካ። ዓቕሚ ምህላው እውን ንባዕሉ ንተጻብኦታት የቃልዓካ እዩ። ከምኡ ስለ ዝኾነ እዩ እምበኣር ሎሚ ብልሒ እቲ ዝሓየለ መሳርያ ብምዃን ዘገልግል ዘሎ። ብልሒ ከም ኣፍ ነፋሪት፣ ብልሒ ከም ኣፍ መራኽብ፣ ብልሒ ከም ጫፍ ሮኬታት፣ ብልሒ። ሊንዳን መምህራን። ሊንዳ፣ ኣንቱም መምህር፣ እንታይ ከም ዝኣበስኩ ይፈልጥን እየ፣ ግን ከኣ ኩሎም እዞም መማህርተይ ክጻብኡኒ ጀሚሮም። መምህር፣ ጽቡቕ ዜና እዩ። ነዚ ዜና እዚ ድማ ካብ ነዊሕ እዋን ኣትሒዘ እየ ዝጽበዮ ነይረ። ሊንዳ፣ ስለምንታይ መምህር? ሰብ ክጻባኣካ ዶ ጽቡቕ እዩ? መምህር፣ ጽቡቕ እወ። ሊንዳ፣ ከመይ ኣቢሉ? መምህር፣ ሰብ ክጻባኣካ እንተጀሚሩ እኳ ክግደሰልካን ንምንቅስቓሳትካ ክከታተሎን ጀሚሩ ማለት እዩ። ሊንዳ፣ ስለዚ? መምህር፣ ስለዚ ዕድለኛ ኢኺ። ከምቲ ዝበልኩኺ እዩ። ንስኺ ፍልይቲ ምዃንኪ ካብ ቅድም ኣትሒዘ እየ ኣስተውዒለልኪ። ንስኺ ግና ንነብስኺ ምስቶም ብዙሓት ጀሊሕክያ ጸኒሕኪ። ሕጂ ግና ግዜኡ ስለ ዝኣኸለ ነብስኺ ባዕላ ቦሎኽ ኢላ ክትወጽእ ጀሚራ ኣላ። ሊንዳ፣ መምህረይ፣ ግን እኮ ወላ ሓንቲ ኣይገበርክዎምን፣ ሓንቲ ከይበደልክዎም ስለምንታይ ይጻብኡኒ? መምህር፣ በዲልክዮም እምበር፣ ክሳዕ ሕጂ እኮ ከተታልልዮም ኢኺ ጸኒሕኪ። ሊንዳ፣ ወሪዱኒ፣ ከምኡ ዓይነት ባህሪ እኮ ዘይብለይ። ብኹሉ ነገር ልዕሊኦም ከለኺ፣ ማዕሪኦም ከም ዝኾንኪ ጌርኪ ክትዋስኢ ጸኒሕኪ። ሕጂ ግና ብብዙሕ ነገር ከም እትበልጽዮም ተርእዮም ኣለኺ። እዋ፣ ኣነ እኮ ባዕለይ ፍሉይ ነገር ዘርኣኽዎም የብለይን። ንሳቶም ከ ኣዒንቲ የብሎም እንድዩ? ፍሉይ ነገር ክትገብሪ ከም እትኽእሊ ባዕሎም ይርእዩኺ ኣለዉ። እዚ ንዕኦም ይምልከት መምህር። ኣነ ግና ወላ ሓንቲ ከይኣበስኩ ከምኡ ክገብሩኒ ኣይተዋሕጠለይን ዘሎ። ደሓን ሊንዳ፣ እንታይ ማለተይ ምዃኑ ጽባሕ ክርድኣኪ እዩ። ንሳቶም እኮ ሎሚ ትገብርዮ ዘለኺ ዘይኮነ፣ ጽባሕ እትኾንዮ እዩ ዝረኣዮም ዘሎ። ሮፋዕ ኢልካ ኮፍ ንኽትብልን ብድድ ኢልካ ንኽትንስእን ዘድልየካ ሓይሊ ሓደ ኣይኮነን። ክትወድቕ እንተደሊኻ ሰብ ይደፍኣካ፣ ባህሪ የንከራርወካ፣ ስሕበት መሬት እውን ንታሕቲ ይነቑተካ። ደው ኢልካ ክትቀውም እንተደሊኻ ግና ብተዛማዲ ደው ከብል ዝኽእል ዓቕሚ የድልየካ። በቲ ኣንጻር ጫፍ ኪኖ ደው ኢልካ ምቋም ንላዕሊ ክትሓኩር ወይ ናብ በሪኽ ክትድይብ እንተደሊኻ ድማ ልዕሊ ደው ናይ ምባል ዓቕሚ የድልየካ። ምኽንያቱ ከምቲ ክትወድቕ እንከለኻ ዝሕግዘካ ሓይሊ የልቦን። ብኣንጻሩ እኳ ደኣ ዝጻብኡኻ ረቋሒታት ማእለያ የብሎምን። ሮፋዕ ኢልካ ኮፍ ንኽትብልን ብድድ ኢልካ ንኽትንስእን ዘድልየካ ሓይሊ ሓደ ኣይኮነን። ብሓቂ ድማ እቲ ዳሕራይ ይኸብድ። ምኽንያቱ እቲ ጸዓታዊ ሃልኩ ገዲፍካ ምቹእ እውን ኣይኮነን። ጥበብ ይሓተካ። እቲ ጽቡቕ ጎኒ ድማ ነቲ ዘይምቹእነት ሰጊርካ እትኸዶ ጉዕዞ ኣዝዩ ምቹእ ምዃን እዩ። እዚ ቀሊል ክልሰ ሓሳባት ኣብ ህይወት ደቂ ሰብ ብግቡእ እዩ ዝሰርሕ። ኣንጻር ስሕበት መሬት ምጉዓዝ ማለት ኣንጻር ልሙድ ነገር ምስራሕ እንተተርጒምናዮ፣ እቲ ኣምር ብግቡእ ክርድኣና ይኽእል እዩ። ከቢድ ነገር እውን ኣይኮነን። ኣይነስተውዕለሉን ንኸውን እምበር፣ ኩሉ ግዜ ዘጋጥመና እዩ። ነብስና ሃካይን መወደልደሊትን እንተነይራ፣ ካብቲ ልሙድ ባህሪኣ ወጺኣ ጻዕርን ትግሃትን ክትላመድ እንተጀሚራ፣ ቀሊል ነገር ኣይኮነን። ስለዚ፣ ኣብቲ ፈለማ ዕጥይጥይ እንተበለት ዘገርም ነገር ኣይኮነን። ኣብቲ ህኪትን ምውድልዳልን እንተለኻ፣ እትስከሞ ሓላፍነት ወይ ክትበጽሖ እትደሊ ራእይ ስለ ዘይብልካ፣ ንህይወት ኣካቢትካ ኣይክትሪኣን ኢኻ። እንተረኸብካ ጽቡቕ፣ እንተሰኣንካ ድማ ተኾርሚኻ ምኻድ ትለምዶ ኢኻ። ብኣንጻሩ፣ ካብቲ ናይ ምውድልዳል ባህሪ ብምግልጋል፣ ዓበይቲ ሓሳባት ከተመንጩ እንተፈቲንካ፣ ብሩህ ራእይ ምምዕዳው እንተጀሚርካ፣ ኣእዳውካን ኣእጋርካን ድማ ከይተሓለላ ምጽዓር እንተደኣ ጀሚረን፣ ምዕራብ ሕልና ማዕረ ክንደይ ሕማቕ ምዃኑ፣ ትህኪት ድማ መጠን ክንደይ ሕሱር ባህሪ ምዃኑ ይስወጠካ። ምኽንያቱ፣ ፍረ ናይዚ ክልቲኡ ገጻት ሕቖን ከብድን እዩ። ስራሕ ዘኽብር እንተኾይኑ፣ ትህኪት የሕስር። ምውናን ብሩህ ራእይ ዘበራብር እንተኾይኑ ድማ፣ ምዕራብ ሕልና የደንቁር። ወዲ ሰብ ብባህሪኡ ንዝንቀሳቐስ ነገር እዩ ኣድህቦ ዝገብረሉን ዘድንቖን። ልዕሊ ጸጥ ዝበለ ማያት፣ እቲ ዝገላበጥ ማዕበላት ይምስጠና። ምኽንያቱ፣ ኣብ ምንቅስቓስ እዩ ለውጢ ዝኽሰት፣ ኣብኡ እዩ ጽባቐ ዝፍጠር። ወዲ ሰብ ድማ ከም ለውጢ ገይሩ ባህ ዘብሎ ነገር የብሉን። እቲ ዘገርም ግና፣ ንኽልወጥ ተበግሶ ኣብ ምውሳድ ተባዕ ዘይምዃን እዩ። ብዙሕ ሰብ ለውጢ ቅድሚ ኣብ ነብሱ ኣብ ካልእ ክሪኦ ይደሊ። እዚ ምናልባት ምስ ኣቐዲምካ ግዳይ ዘይምዃን ክተሓሓዝ ይኽእል ይኸውን። ምኽንያቱ፣ ባዕልኻ ካብ ምፍታን ካልእ ሰብ ኣብ ዝፈተኖ ምእታው ይሓይሽ። እዚ ግና ርእሱ ዝኸኣለ ናይ ገዛእ ርእሱ ሓደጋ ኣለዎ። ሓደ ሰብ ገለ ሓድሽ ጽቡቕ ነገር ክፍትን ክብገስ እንከሎ፣ ውጽኢቱ ብዘየገድስ ጽቡቕ ነገር ምፍታኑ ጥራይ ዘመጉሶ እዩ። እምበር፣ እንተፈሺሉ ክንሓምዮን ከነቋሽሾን፣ እንተተዓዊቱ ድማ ክንምጉሶ ማለት ኣይኮነን። ምኽንያቱ፣ ለውጢ ብባህሪኡ ናይ ምዕዋትን ናይ ምፍሻልን ተኽእሎታት ኣለዎ። ኣብዚ መስርሕ እዚ ዝኣተወ ሰብ ድማ እዩ ኩሉ ግዜ ኣድህቦ ዝስሕብ። ምኽንያቱ፣ ነብስኻ ኣብ ዘይርጉጽ ተኽእሎታት ምእታው ትብዓት ይሓትት። እዚ ድማ ኩሉ ዝገብሮ ኣይኮነን። ስለዚ፣ ነቲ ውሑድ ሰብ ዝገብሮ ክትገብር እንተፈቲንካ፣ ብዙሕ ሰብ ኣድህቦ ይገብረልካ። ሰብ እንተበዚሑ ድማ፣ ከም ብዙሕ ባህርያቱ ስለ ዝፈላለ፣ ነናቱ ግብረ መልሲ ይህበካ። ሓፍ ክትብል ምፍታንካ ባህ ዘብሎ እንተሎ ይሕግዘካ፣ ፈንጠርጠርካ ድቃስ ዝኸልኦ እንተሎ ድማ ይዕንቅፈካን ይሕንኩለካን። ኣብ ርእሲ እቲ ንኽትዕወት ዝዕንቅጸካ ባህርያውን ኩነታት ዘምጽኦን ዕንቅፋታት፣ ሰብ እውን ርእሱ ዝኸኣለ ጸገም ክኾነካ ይኽእል እዩ። እዚ ኩሉ ግና ከምቲ ብተደጋጋሚ ዝጠቐስናዮ ምልክታት ዓወት እምበር ምልክታት ፍሽለት ኣይኮነን። ሊንዳን መምህራን ዕላሎም ይቕጽሉ። መምህር፣ ሕጂኸ እቲ ዝበልኩኺ ተረዲኡኪ ዶ? ሊንዳ፣ ከመይ? ኣብ ዝሓለፈ እዋን ኩሎም ይጻብኡኒ ኣለዉ ኢልክኒ ኔርኪ። እወ፣ ሕጂ ግን ደሓን ኣለዉ። ስለምንታይ ሕጂ ሱቕ ኢሎም መስለኪ? ሸለል ኢሎምኒ ይኾኑ እምበር። ኣይፋሉን፣ ቀቢጾም እምበር። ሰባት ዘረኻኽቡልካ እንተኾይኖም፣ እሞ ድማ ክዕንቅፉኻ እንተደልዮም ኣይምሕሩኻን እዮም። ንስኻ ነዚ ኩሉ መኪትካ እንተበሊጽካዮም ግና ኣብ ጎንኻ እዮም ዝኾኑ። ምኽንያቱ ደጊም መራሒኦም ወይ ኣርኣይኦም ኬንካ ስለ ዘለኻ ኣሰርካ ክስዕቡ እዮም ዝደልዩ። ዝኸበርኩምን ዝኸበርክንን ሰማዕቲ ድምፂ ሓፋሽ ኤርትራ ኣገልግሎት ትግርኛ፣ ተኸታተልቲ መደብ ንልቦና ድማ ብፍላይ ንሎሚ ዝበልናዮ ትሕዝቶ እዚ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ንስለ ምክትታልኩም ብምምስጋን ብኻልእ ኣርእስቲ ብሰላም የራኽበና።